እቶም ክልተ ከዓ ተባላሻቶም ይብሉ እምበር ተቐዲሞም እዮም። ተቐዲሞም እዮም። ተቐዲሞም እዮም። ደሓን። ብቐዳማይ ኣብታ ናትኪ ኢንተርቪው እውን ጠቒስክዮ ነይርኪ። እንታይ ኢኺ ጠቒስኪ ነይርኪ ኣብታ ናይ ሄንፓስ ዝገበርክያ? እወ፣ ኣብዚኣ ከማን ክትእረመለይ ከምዚ ንሕማቕ ኢለ ኣይኮንኩን ሓሲበያ ነይረ። ኣብኣስ ንባባ ቀዲምዎ ነይሩ፣ ፍታ ኣንጎሎ ካልኣይ ጅሮ እንድዩ። እወ። ካልኣይ ነይሩ እሱ። እወ። ጊላይ። ውይ፣ ብጣዕሚ እየ ዝፈትዋ ሓቂ ዘለዋ። እንታይ ምሳኺ ስለ ዝዓበየት ድዩ ኦር ምስ ናይ ባባ ኣለዋ ምትሓሓዝ ኦር? ኩሉ ባባ ሰሪሕዋ እዩ። በቃ። ሓንሳእ ሰሪሕዋ ኣስተኻኺልዋ ስለ ዝኾነ። ብራቮ። ሰላም ዝኸበርኩም ተኸታተልቲ ዳኬና ቶክ ሾው፣ ኩላትኩም ሰብስክራይበር ናይ ኤሪትሪያ ሚድያ ኔትወርክ። ብመጀመርያ ርሑስ በዓል ልደት፣ ርሑስ ሓድሽ ዓመት፣ በብዘለኹምዎ ሰናይ ቅንያት ቀኒኹም ክትኾኑ፣ ብሕጂ እውን ሰናይ ቅንያት ክትቅንዩ ተስፋ ገብር። ኣቕራቢት መደብኩም ሰስን ዓንደ ሚካኤል ካሕሳ ይበሃል። ሎማዓንቲ ሒዝናያ መጺና ዘለና ዋዕሮ ክንብላ ኢና መስለኒ፣ ብሽም ሲና በረኸት ትበሃል ጓል ኣንስተይቲ ኮይና፣ ጓል 21 ዓመት፣ ኣብ ቅድሚ ዳርጋ ሰለስተ ሰሙን ዶ ገብር ወርሒ ቀሪቡ ክኸውን እዩ፣ ሕጂ ኮርሶ ካብ ዝግበር ኣብ ኣስመራ፣ ሓንቲ እንኮ ጓል ኣንስተይቲ ኮይና ኮርሶ ዝገበረት እያ። ስለዚ ብዙሕ ኢንተርቪውስ እኳ ክትገብር ቀንያ እንድያ፣ ግን ኣነ ኸኣ ቁሩብ ተይሕብን ዝብለላ፣ ሕጅስ እታ ቀዳመይቲ ጓል ኣንስተይቲ ኮይና ኮርሶ ጌራስ፣ ምስ ኣነ ኸኣ ከም ኢንተርቪው ወይ ዕላል ዘካይዶ ዘለኹስ ኣነ ጥራሕ ጓል ኣንስተይቲ እየ መስለኒ ክሳዕ ሕጂ። ኩሎም ኣወዳት እዮም፣ ደቂ ተባዕትዮ እዮም ኢንተርቪው ይገብሩላ ቀንዮም እሞ፣ ሲኖ ሓፍተይ ዕድመ ኣኽቢርኪ፣ ዕድመ ኤሪትሪያን ሚድያ ኔትወርክ ብዓብዩ ኣኽቢርኪ ብምምጻእኺ ብጣዕሚ ነመስግነኪ። ርሑስ በዓል ልደት፣ ርሑስ ሓድሽ ዓመት። እንኳዕ ንዓይ ከማነይ ምስጋና ዝግባኣኩም እዩ፣ ከምዚ ጌርኩም ኣኽቢርኩም ጸዊዕኩምኒ የመስግነኩም። እታ መኪና እኮ ቱት እናበለት ክትመጽእ ጸኒሓ፣ ድምፂ ምስ ሰማዕኹስ ኣታ እታ ኮርሶ ዝገበረትላ ግዲ መኪና እያ ኣምጺኣታ፣ ኣብዚኣ ብሩምሩም ክትብል ኢለ፣ ግን እታ ፌመስ ፓንዳ ኢኺ ሒዝክያ መጺኺ። ፓንዳ እያ ዘላ። በቲ ኢንተርቪው ዝገበርክዮ ምስ ናይ ሄኒ ፓስ ኢንተርቴይንመንት ዝገበርክዮ እኳ ተዓዚበያ እንደ ነይረ። እወ። ቨሪ ኢንቲሜት ክስታይ እንድያ ነይራ። ፌመስ እያ እዚኣ ፓንዳ እንድዮም ኢሎም፣ ክንመጻ ኢና ድሕሪ እዚኣ። ግን ቀዳማይ ክገብራ ዘለና ኦፍ ኮርስ ሌላኺ ምስ ኦዲየንስና ቁሩብቲ ዕሙቕ ዝበለ ሌላ፣ ቁሩብቲ ናትኪ ባክግራውንድ ዝትንክፍ ድሕሪ ባይታኺ ዝገብር ሌላ ክትገብርልና እሞ ብደንቢ ናብቲ ዕላልና ክንኣቱ። መጀመርታ ሲና በረኸት እበሃል። ኮርሶ ዝጅምር ዘለኹ እየ። ከም ጓል ኣንስተይቲ መጠን ጓል 21 ዓመት ጀሚረ ኣለኹ ማለት እዩ። ኣብ ኣስመራ ተወሊደ ዓብየ። ኦኬ። ጓል 21 ዓመት እየ ኸዓ። ዝመስል መስለኒ። ባባ፣ ነብሲ ይምሓሮ፣ ሽሙ በረኸት ኣርኣያ እዩ። ፍሉጥ፣ ቀጽልለይ ሽዑ ንስኺ ሕጂ። ተቐዳዳማይ ዝነበረ፣ እወ። ቻምፒዮን ናይ 2000 ሲሲ ዝነበረ፣ ናይ 1600 ሲሲ ወላ ቻምፒዮን እዩ ነይሩ። ሕጂ ኣብቲ ዝሓለፈ ኢንተርቪውስ እኳ ሰሚዐ እቲ ዕላልሲ ማለተይ ብዙሕ ጽልዋ ከም ዝነበረኪ ናቱ ግድን እዩ። እወ። ምስኡ እንዳ ዓበኻ ኣብ ከምኡ ኣብ ከባቢኻ ተሃለውስ ብዙሕ ጸልወካ እዩ። እወ። ከምኡ ኣብ ኣበየናይ ደረጃ ኢኹም ጀሚርክያ? ሃይ ስኩል ምስ ኣተኺ ዶ ኸውን? ኣብ ኤሌመንታሪ ከለኺ? ንእሽተይ ከለኺ እንዲኺ ጀሚርክያ ክትብሊ ሰሚዐ እንዴ? እወ። ኣበየናይ ታይም ፍሬም ሃብና ሕጂ? ካብ ኤሌመንታሪ ትሒዘ ጓል ግን ኣብ ሞር ኣብ ሃይ ስኩል ዝኾንኩሉ እዋናት ማለት እዩ። ሽዑ እዩ ቀስ ሞር ሞር ፍቕሪ ክሕዘካ ዝጅምር። ኣብ ቆልዓ ከለኻስ፣ መኪና ጥራሕ ገለ ኢኻ ገለ ገለ ጥራሕ ኢኻ ትብል። ኣብቲ ግን ፕራክቲካሊ እንዳዘወርካ ስለ ትኸይድ ዘለኻ ሞር ሽዑ እዩ ጀሚሩ ኣብ ሃይ ስኩል ከለኹ ማለት እዩ። ሕጂ ፓተንት ከይሓዝኩ እውን ዝውር ነይረ እየ መኪና ኢደይ ጽርየ ገለ ክትብል እኳ ሰሚዐ ነይረ እንደብታ ኢንተርቪው እታ ምስ ነባ ዝገበርኪ። ካብ ትኸውን እያ ነይራ። ነይራ እወ፣ ግን ደሓን ማለት እዩ። ንኻልኦት ኣብነት ከምኡ ከይገብራ ጥራሕ ኢና ክንፈርሕ ዘለና። እወ። ስሒቐ እየ ከማን ንሳ ከምኣ ምስ በልክስ ብጣዕሚ እየ ስሒቐ። ከምኡ ምባልኪ ብሓደ ወገን ኣይጸላእኽዎን። ፐርኬት እታ ናትኪ ሓቅነት እያ፣ ናትኪ ትሩት እዚኣ እያ። እወ። ዘይምሕባእ እውን ጽብቕቲ እያ። ግን ኣታ እዚኣስ ካልእ ቆልዑ ለንቅነ ከምኡ ተሪእናሲ ሲና እታ ሓታቲት ክትኸውን እያ ኢለስ ቁሩብተይ ተሰኪፈልኪ እንድየ ቀንየ። ተሰኪፈ። ፈሪሐልኪ እየ ቁሩብተይ ግን፣ እንታይ ሪኣክሽን ነይርዎም ካብ ስድራ ሽዑ? ተኸምኡ ምግባርክሲ፣ ማለተይ ኩሉ ነገርስ ነናቱ ሒዙ መጽእ እንድዩ፣ ናቱ ጨንፈራት ሒዙ መጽእ እንድዩ። ሕጂ ሹር ባባ ተሓጒሱ ኸውን እዩ ከምኡ ተሚዕኺ መኪና ምሓዝኪ። ብጣዕሚ። በርኪ ኣነ ኣብ ገዛና ሕጂ፣ ገዛና ኣይዝውርን እዮም መኪና፣ ባባ ማማ ይሕዝዋን እዮም። ካብ ምሒር ዘይምሓዝ መኪናኦምስ ኣነ ባህጊ ናይ መኪናስ ጓል 15 ዓመት ገለ ከለኹ ጅምረኒ። እወ። ፓቴንትስ ከውፅእ ኣለኒ። እሞ ባባ እንታይ ይብለኒ? 18 ክትመልእ ከለኽሲ ታሴራኽን ፓቴንትኽን ከተውፅኢ። እንታይ ማለት እዩ ኢለዮ፣ ላይክ 18 ምስ መላእኹ ሽዑ ክጅምር? ኖ ኖ፣ ድሌትኪ ኢሉ። ሊትራሊ ኣይርስዓኒ፣ መበል 18 ዓመተይ እንዳ ትራፊክ ነይረ። ወዲኤ ኩሉ ፈተናታት ወዳዲኤስ ፓቴንተይ ታሴራይ ካብ ኢሚግሬሽን ሒዘ ጎየ። ጀት ኣቦይ መሓሪ ዝበሃሉ ኣለዉ መስለኒ ክሳዕ ሕጂ፣ ዓብዮም እዮም ግን ጀት እዮም ምሂሮምኒ። ልክዕ እታ 18 ግንቦት 13፣ 18 ዝመላእኹላ መዓልትስ ከይደስ ፓቴንተይ። ሕጂ እቲ ስምዒት ኣሎ። ብጣዕሚ። ዓብየ ትብል ኢኻ፣ ትሕጎስ ኢኻ። ሕጂ ባባ ተሓጒሱ ከምኡ ምግባረይ። ማማ ኣይትፈቱን እያ ክሳዕ ሕጂ፣ መኪና ክስታይ ኣለዋ። ሕጂ ንኸምኡ እየ ዝሓተክ ማለት እዩ። ባባ በረኸት እኳ ተሓጒሱ ክኸውን እዩ። ማማ እንታይ ኢላትኪ ሽዑ? ዋእ ጥራሕ ትብል። ዳሕራይ ግን ለሚዳቶ። መጀመርታ ብጣዕሚ እያ ትስንብድ ነይራ። ወንቲ ሲና ንስኺ ረኺስክያ ክትወፅእ ዘለኺ ገለ ትብለኒ። ዳሕራይ ግን ወላ እሳ ጽሕኒ ገለ ክትብል። እቶም ካልኦት ክንደይ ኣሕዋት ኢኹምዎም ዘለኹም? ጠቕላላ ኣርባዕተ እንዲና። ኣርባዕተ። እሶም ክልተ ኣብ ኣዲስ ኣበባ እንድየን ዘለዋ። ኬቡን እዎ። ሓዛ እዩ ድብሎ ነይሩ፣ ከምዚ ንዓይ ዝብለን ዝነበረ ሓዛ ንዓና ይወሰደና። እታ ሃይወይ ዘላ ናይ እንታይ ዝበሃል ወደይ ሽሙ፣ እታ ሃይወይ ምሽ ኣላ በቲ ፊንላንድ መፂኻ ክትመፅእ ከለኻ። እዚ ናይ ካሖታ መንገዲ ካሖታ ናይ ዘላ። ኣብኡ ነፃ እዩ ሕጂ። ድሕሪ ምሸት ነፃ እዩ፣ ሰብ ዝበሃል የለን። 10 ገለ ተኮይኑ ፅልሚ ስለ ዝኾነ ካብኣ ሒዝዋ ከይድ እታ ሃይወይ ጥራሕ ዝብርብሽ ሽዑ ምንጠል ከምኣ እያ ነይራ። ብኸምኡ ሙር እንዳለመደ ከይዱ። ሶ ኩላትኩምስ ኣብ ግዜኹም ልክዕ ኢኹም ፓቴንትኩም ሒዝኩም? በቃ ልክዕ 18ስ ኩላትና ሒዝና ኢና። ኣብ መካኒክ ከሎ ኩላትኩም ዲኹም ትውዕሉ ነርኩም ወይስ እስኺ ኢኺ ፍልይቲ ኮይንኪ ምስኡ ኣብ ስራሕ ትውዕሊ ነርኪ ወይስ ኩላትኩም ኣትሒዙኩም እዩ ኣሰር? ንኩላህና እዩ። ንኩላትኩም። እወ። ትፈትዎ ዶ ነርኩም? ሕጂ ንዓይ ኮ ቀንዲ ኣብ ኦፊስ እዩ ኮፍ ዘብለኒ ነይሩ። ናይ ኦፊስ ስራሓት እዩ ንዓይ ዝህበኒ ነይሩ። ከምዚ ኣብቲ ጋራጅ ሲ ኣቑሑት ጥራሕ የቀብሎም፣ ኣብ ኦፊስ ዘሎ ንብረት ካቻቢተታት ገለ በለ ወልዊልኻ የእትዋ መፍትሒ ገለ ቼክ ክገብር ናብ ባንክ ክኸይድ ገለ ናይ ኦፊስ ስራሕ እዩ ደስርሓኒ ነይሩ። ዳሕራይ ግን ኣነ ባዕለይ ክኸይድ ጀሚረ ናብቲ ጋራጅ ይኸይድ፣ ኮምፕላይንስ ሽዑ ስርሕለይ በቃ ኣብኡ ሰርቪስ ገለ ክገብር ምስኦም የቀባብሎ። ኣይተቃወሞን? ኣይተቃወሞን። ክትፈልጥለኪ እዩ ዝብለካ፣ ኩሉ ነገር እዩ ዝምህረካ ባባ። መካኒክ ጥራሕ ከማን ዘይኮነስ ካልእ ነገር ናይ ኤሌክትሪክ ስራሕ እዚ ዳይግኖስ ሕጂ መጀመርታ እሱ እዩ እትዎ ኣብ ኣስመራ። ነዘን ሌተስት ዘለዋ መኻይናት እሱ ጥራሕ እዩ ዝሰርሐን ነይሩ። ሕጂ ወላ ንዕኡ ይምህረኒ፣ ከምዚ ከምዚ ክትገብርለኪ፣ ከምዚኣ እያ፣ እዚኣ ከምዚ ጌርኪ ተውፅያ፣ ቻስ ናምበራ ረኺብኪ ናታ ሞዴላ ኣብ ከምዚ ክትረኽብያ ትኽእሊ። ሕጂ ሞር ከምኡ እንዳበልና ኢና ክሳይ ጌርና ማለት እዩ። ምዚ ናይ ኮርሶ ብሕጂ እውን ኦፍ ኮርስ ብሕጂ ክትቅፅሊ ኢኺ፣ በርኪ ከምዚኣ ኣጥዒምካ ትገድፍና ኣይኮንክን። ኣይትኸውንን እያ። ንሕና እውን ኣይንቕበሎን ኢና። ይጠቕመኪ ዶ ኸውን እቲ ከምኡታት ምርኣይኪ ነታ ናትኪ መኪና ጥዕና እውን ክትፈልጥያ ትጠቕመኪ ዶ? እወ፣ ብጣዕሚ ይጠቕመካ። ጽቡቅ ጌርኪ ትምዝምዝያ ዶ? ብጣዕሚ። ሕጂ ንፓንዳ ክዛረባ ከም ፌመስ ፓንዳ ደሓን ክነርእየኩም ኢና፣ ብሰለኹን ስእላ ኢና ፌመስ ፓንዳ ኣብ ደገ ዘላ ደሓር። እወ፣ ሕጂ ዝኾነ ነገር ሲ ተወሃሂድና ኢና ምስኣ። ወላ ነዳዲ መዓስ ትውድእ ኩሉ ነገር ተፅንዓ ኢኻ፣ ተረዲኽኒ? ክንደይ ጌርኪ ኣለኺ ምስኣ? ክንደይ ሒዝኪ ኣለኺ እዚኣ ፓንዳ? ክንደይ ይኸውን ሕጂ? 7 ዓመት። ንዓን ካብታ ሊጋል ትኾኒ 18 ስጋዕ ሕጂ 3 ዓመት ሊጋል ሒዝኪ ኣለኺ። ሊጋል 3 ዓመት ገለ። ፓንዳ እንታይ ኣለካ ኣታችመንት ምስዚኣ መኪና? እንታይ ምትሕሓዝ ኣለኪ? ውይ፣ ብጣዕሚ እየ ዝፈትዋ ሓቂ ዘረባ። እንታይ ምሳኺ ስለ ዝዓበየት ድዩ ኦር ምስ ናይ ባባ ኣለዋ ምትሕሓዝ ኦር? ኩሉ ምሳይ እያ፣ ብኣይ ዓብየ። ካብ ብቆልዓይ ከለኹስ ብኣይ ትምህርቲ ዝመላለስ ነይረ። ተመሊሰ ከዓ ነዳዲ ከዓ ሓቂ ዘረባ። ጥዑም ዶ ጥዑም? ካልኦት መኻይና ተወዳዲርካ ሪኢኺ ኣለኺ። እዚኣ ሒዝካ ፀኒሕካ ካልእ ተሒዝካ በቃ ርእስኻ ኢኻ ትሓምም። ክትቀይራ ኣይትሓስብን ኢኺ? ሕጂ 20 ሊትሮ ጌርካ እዚኣ ሪኢኺ ኣለኺ፣ 2 ወርሒ ኢኻ ትኸይድ። ኣስመራ ኸ ኣስመራ እያ፣ ደሓን እያ፣ ናፍታ ጥዕምቲ ኣብዚኣ ቀረባ እያ ኩላ። ሞዲፊካ ዶ ክትገብርያ ትሓስቢ ዶ? ተተዓራርያ ገለ ትሓስቢ? ባባ ሰሪሕዋ እዩ። በቃ። ሓንሳእ ሰሪሕዋ ኣስተኻኺልዋ ስለ ዝኾነ ባባ። እታ ሰርቪስ ምግባር ጥራሕ ናትካ፣ ዘይትኻ፣ ናፍታኻ፣ ፊልትሮ ናታ ቼክ እንዳገበርካ ክተእትዋ ኣለካ። ካብ ኩሉ እቲ ናፍታ ረሳሕ ክኸውን እሱ እዩ ድበላሽዋ። ኣብ መዓልታ ዘይታ ፊልትሮኣ ተቐይርካያ መኪና ግን ማያ እንድሕር ተሪኢኻያ። ሕጂ እዚ ኩሉ ተዓዛቢናስ ከምዚ ኢልካ ክትዛረቢ ክርኢ ከለኽስ እቲ ሓሳብ ኣብ ደቂ ኣንስትዮ መኪና ሒዘን ኣይክእላን እየን ዝበሃል ክቕይርዎ ኣለዎ። በርኪ ኢን ዲቴይል ኢኺ ተዕልልሉ ዘለኺ። ገለና ኣይንፈልጦን ኢና ኦፍ ኮርስ፣ ግን ኦፍ ኮርስ እቲ ምዕባይ ምስኡ ጠቒሙኪ ኣሎ ግን ዋላ ዓቢኻ ነሰሰሪሊ ክትቅጽሎ ኢኻ ማለት እኮ ኣይኮነን። ሓንሳ ሓንሳስ ትገድፎ ትኽእል ኢኻ። ህይወት ባዕላ ትመርሓካ ስለ ዝኾነት ደቂ ኣንስትዮስ መኪና ኣይትከናኸናን ኢኽን ትብል ዘረባ ክትጠፍእ ኣለዋ ሕጂ ማለት እዩ። እሰን በርቀን ድንከናኸን ኣይትርእየን ዲኺ? ንሕና እኮ ንሕይል መስለኒ መኪና ክንዘይር። ተበጊስኪ ፅሬት መኻይናት ብሙሉአን ከመይ ይሕዝወን። ስምዑ ዘረባ። ናይ ግድን ሰን ከዓ ገለ ከይኮነ ከይትጋጨወና ኢለን ብጥንቃቐ እየን ዝዝውራ ክዝውራ ከለዋ። ንሕዝ ኢና። ኣወዳት ግን ብዘለዎም እዮም ዝኣትዉ። ወደፊት እዩ ዳርጋ ንቕድሚት እዩ ናቶም። ደሓን ኣይትፅሉእና ደቂ ተባዕትዮ ኣሕዋተይ፣ ኣመስ ኣይትፅሉእና፣ ግን ተሓቂ ኢና ንዛረብ ዘለና መስለኒ። ቁሩብተይ ምልስ ክንብል ንድሕሪት፣ ትምህርቲ ኣበይ ተማሂርኪ? ኤለመንተሪ? ትምህርቲ ፊንላንድ ሚስዮን ካብኡ ሳንታ ኣና። ድሕሪኡ ከዓ ብኦንላይን ኮርስስ ወሲደ ትምህርቲ። እንታይ ወሲድኪ? ናይ ማኔጅመንት ናይ ትራቨል ኤጀንሲ። ሶ ፓርት ታይም ናተይ ናይ ሳመር ታይም ሲ ቱር ጋይደር ሰርሕ ማለት እዩ። ኦኬ፣ ሪሊ? ኦ ፅቡቅ። እዚኣስ ኣይፈለጥኩን ነይረ ከማነይ። ኣይትፈልጥን? ኣይፈለጥኩን፣ ሪሊ ኣይፈለጥኩን። ፍቕሪ ናይ መኪና ኣብ ምንታይ ድዩ ኣብኡ ኮለል ከተብሎም ነቶም ኣጋይሽ። ሲሪየስሊ? እሞ እስካ ንገር ዕልልን እስከ እዚኣ። እዛ ናይ ቱር ክስታይ። ናይ ቱር። ብምንታይ መፅያ ትግትሓ? ባዕልኺ ዝነበረ ድዩ ወይስ ሓድሽ ባዕልኺ ዘምፃእዮ? በታ ትምህርቲ ናይ መጀመርታ እቲ ቀንዲ ናይ ቲኬት ማኔጅመንትን ከመይ ጌርካ ኣሬንጅ ትገብሮ ነቲ ቲኬትን ናይ ቱር ኦፕሬሽን ሲስተም ከዓ ብናይ ድራይቨር ሓደ ቱር ጋይደርን ብክልቲኡ ዝስራሕ ስራሕ እዩ ነይሩ። ዳሕራይ ንሰርሕ ነርና ኣብ ትምህርቲ ሲ ፀብፃብ። ሕጂ ሓደ ቱር ጋይደር ሲ ኣብ ናትካ ካምፓኒ ሲ ናይ ቱር እንድሕር ኦፕሬሽን ሲስተም እንድሕር ተካይድ እንድሕር ትኮይንካስ ክሳዕ ክንደይ ገንዘብ ተእቱ ትብል መፅያ። ሕጂ ኩላቶም ነናቶም ሰሪሖም ስጋዕ 1000 ዶላር 10 ሰባት ሂቦምና ንክልተ መዓልቲ መፅዮም ከተዛውርዎ ክንደይ ገንዘብ ከጥፍኡ ይኽእሉ ገለ ኢሎም ኩለን ሰሪሐን 10,000፣ 1000፣ 900 ገለ ጥራሕ ብላ። ናተይ ተመፀ 36,000 ቶታል። ሲና እንታይ ዲኺ ክትገብሪ? ዳሕራይ ኩሉ ክሳይ ገይረ ሊስት ገይረ ናይ ፉድ ስታፍስ ከምዚ ናይ ሆቴል ሪዘርቬሽን ናተይ ከዓኒ 50-50 እዩ ክኸውን። ብላዕሊ እዚ ኤክስትራ ከዓ ዘእትኽዎ ኣሎ። ሕጂ ሓደ ነቲ ሆቴል ሲ ሓደ ሰብ እንድሕር ተኣትዩ ብ300 ናቕፋ እንድሕር ተሓሲብካሉ ንዕኡ ኮሚሽን 10 ሰባት ከምፀልኩም እየ ኮሚሽን ክትገድሉ ኢኹም ክብሎም እየ። ፕላስ ኤክስትራ ከዓ ናተይ ከዓ 350 ትብሎም። ሕጂ ከምኡ እንዳገበርኩስ ኩሉ ሰሪሐዮ ኣብቲ ናይ ፉድ ስቶፍስ ናይ ሬስቶራንት ኣብ ናይ ገለ። ሕጂ ናትኪ ክንደይ ፅሩይ ኣታዊ ኢሎም። ናተይ ፅሩይ ኣታዊ 15,000 ዶላር። ኩላተን 1000 እየን ገይረን። ብጣዕሚ እዚኣ ስቲና እንድዕስኻ ኣብ ገለ ክትበፅሒ ኢኺ ገለ ኢልኒ። ግን እዚኣስ ክሰርሓላ ኣለኒ ኢለ ኣጋጣሚ ቱር ጋይዲንግ ትሰርሒ ዶ መኪና ከተካርይና ደሊና ገለ ገለ ኢሎም ይመፁኒ። ኦይ መኪናይስ ኣይካርያን እየ ባዕለይ ክሕዘልኩም። ቱር ጋይዲንግ ከዓ ይሰርሕ እየ። ደይሰርሕ ከለኹ ይሰርሕ ኢለ ሓንቲ ፋሚሊ ሒዘ ማለት እዩ። ብድሕሪኡ ተረኣኻስ ሞር ቤነፊት ኣለዎ። ገንዘብ ብጣዕሚ ኢኻ ተእቱ። ናይ ሰብ ኮኔክሽንስ ኣሎ። እቲ ዝዓበየ እቲ ኔትወርክ እሳኻ ምስኦም ፅቡቅ ጌርካ እንድሕር ተቐቢልካ ኣዛዊርካዮም እሳቶም ምስ ከዱኻ ካልእ ሰብ ተፈጥሩካ። ሕጂ ሞር ፅቡቅ ኮይኑ ግን ሳመር ጥራሕ ኮይና እታ ስራሕ። ሕጂ እውን ኣብዚኣ እዋን እኳ ትሰርሕ እያ ሓቂ ዘረባ። እወ ሕጂ ከዓ እዛ ናይ እወ ናይ ልደት ግዜ ሲ ማለት ብዙሕ ኣብ ዲያስፖራ ናይ ዲያስፖራ ዝመፁ ኣለዉ። ካልኦት ናይ ኤርትራውያን ዘይኮኑ ዜጋታት እውን ይመፁ እንድዮም። ጥራሕ ኣበይ ከም ትረኽቦም ኢኻ ክትፈልጥ ዘለካ እምበሪ። ሶ ከምዚ ሳይድ ሃስል እንድያ ትኸውን ዘላ እዚኣ ሓቀይ? ሽም ትካል ብሕጂ ክተቕሙላ ብደንቢ ዲኺ ወይ ድሮ ቆይማ እያ ዘላ? ሰብ ብምንታይ ኮንታክት ክገብረካ ከሎ እውን ትዛረበላ እዚኣ? እታ ፔፐር ሰሪሓ ዝነበርኩ እኮ ጌፓርዶ እያ ትብል ነይራ። ጌፓርዶ ማለት ከዓ ቺታ ማለት እዩ። We give fast service ስለንህብ ሲ ብኸምኡ እየ ጌፓርዶ ኢለ ሽም ኣውፂኤላ። ብጥልያን ወርድ እያ። ግን ሕጂ ከዓ ካልእ ከዓ መፅልካ ምሽ? እዋ ግዜኡ እንዳኸደ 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 ከዓ ኣላ ሕጂ ናይ ፓንዳ ከማን ክትርእይዋ ኢኹም። ፊልያ ዲ በረኸት ከዓ ኩሉ ሰብ ብኸምኡ እዩ ዝፈልጠኒ። ጓል በረኸት ማለት እዩ። እሳ ከዓ ክትከውን ከዓ ደሊ ደሓን። ስለዚ ሰብ ሕጂ ኮንታክት ገብረክ ክትደልዩስ ብምንታይ ኮንታክት ክገብሩ? ኣብ ናትኪ ሶሻል ሚድያ ኮንታክት ክገብሩ ይኽእሉ እዮም። እዚኣ እውን ድሓር ዋላ ክንፅሕፈን ኢና ድሓን ኣብኡ። እተን ኣብ ፌስቡክ ኣለኪ ድዩ? ኦር ኢንስታግራም ጥራሕ? ፌስቡክ ኮይ ኣይጥቀምን እየ። ኢንስታግራም ግን ኣለኒ። ሲና በረኸት ትብል፣ ሲና በረኸት 7 7 ትብል። እታ 7 ናምበር ከዓ ናይታ ኮምፕላ ሸውዓተ ቁፅሪ ሸውዓተ ከዓ my luckiest number ስለ ዝኾነ እወ ብኸመይ እየ ሸውዓተ ዝገብር። ኣነ ከዓ ርእየያ ነይረ እታ ኢንስታግራም ሲ ምናልባሽ ምስ ናይ ባባ ዶ ምትሓዝ ኣለዋ ገለ ሓተካ ሓሲበ ግን ባዕልኺ መሊስካ። ሰሚዕኹም ኣለኹም ኣብ ኢንስታግራም ብሲና በረኸት 7 ኮንታክት ክትገብርዋ ትኽእሉ ኢኹም። ቴሌፎን ገለ ምሃብ ኣይንፈቱን ኢና። ፐርሰናል ስፔስ ናትና ኢንቬድ ዘይምግባር ኢልና ኢና። ንካልእ ክንወቅስ ኢልና ኣይኮናን፣ ግን እታ ናታ ፐርሰናል ስፔስ ስለ ዝኾነ፣ ኣብታ ኣቶላ ብኢንተርኔት ትጥቀመላ እዋን I'm sure ክትምልሰልኩም እያ። ስለ ዝኾነ ሕቶታት ሃልይኩምን ብዛዕባ እዚ ናይ ቱር ጋይድ ኣብኡ ክትሓትዋ ትኽእሉ ማለት እዩ። ሕጂ ኣብ ኦፊስ እውን ትሰርሒ ኢኺ፣ ኣብ ናይ መንግስቲ ትካል? እወ። ምንታይ ትሰርሒ ኣለኺ? ኣብዚ ናይ ቅድድም መኪና። ኣብኡ ከዓ ሴክሬታሪ ኣለኹ ማለት እዩ። ኮንትራት እዩ። ትፈትዮ ዶ? ብጣዕሚ ደስ ዝብለካ እዩ። ምትሓሓዝ ከዓ ስለ ዘለዎ ምስቲ ናይ ኮርስ። ናይ መኻይናት ስለ ዝኾነ ነቲ ካቴጎሪ ክትሰርዖ ከለኻ፣ ሆርስ ፓወር ናይተን መኻይን ከተውፅኦ ከለኻ፣ ገለ ኣብቲ ዳታ እንዳረኣኻ ብጣዕሚ እዩ ደስ ዝብለካ። ከመይ ነይሩ ስምዒታት ሕጂ እዚኣ ኮርሶ? ብሕልፊ I know ብቐዳማይ ኣብታ ኢንተርቪው እኮ ሰሚዐ እየ፣ ዳርጋ ኣይተሳተፍክን ነይርኪ ኢኺ፣ ኣብ መወዳእታ ደቂቕ ኢኺ ከም ብሓድሽ ኣቲኽያ እታ ኮርሶ ወፂኽያ ዝነበርኪ። ሽዑ ግን ናብቲ መዓልቲ እንዳቐረበ ክመፅእ ከሎ ኣብቲ ፌደሬሽን ኮንኪ ክትሰርሒ ከለኺ እንታይ ስምዒታት ስምዓኪ ነይሩ? ፕሬሸር ኣሎ። እቲ ስራሕ ብነፍሱ ፀቕጢ ኣለዎ። መዓት ሰባት እዮም ድመፁኻ፣ ንኩሎም ሰርቭ ክትገብር ኣለካ፣ ፕላስ መኪናኻ ከዓ ክትፍትና ኣለካ፣ ክፍትሻ ኣለኒ። ከም ዝበልኩ ዓርቢ እያ ተዋሂበ። ዓርቢ ምስ ተዛረብኩስ ቀዳም ናይ ንግሆ ሂብኒ። ቀዳም ስጋዕ ሰዓት ክንደይ እሞ፣ ስጋዕ ሰዓት 6 ኣብኡ እየ ነይረ። ስራሕ ነይረ። ኣይፈተንኳን እታ መኪና ጠቕላላ። ሽዕኡ ሰዓት 6 ልክዕ ከዓ ኣብ ፊያት እየን ዝሓድራ መኻይናት። ኣፈቲሸ ናብኡ ከእትዋ ስለ ዘለኒ ሻዕ በቃ ካብ ስራሕ ውፅእ ኢለ ሰለስተ ኣርባዕተ ጅሮ ገይረ ኣብ ከተማ ፈቲነ ኣብኣ ከለኹ እትያ ማለት እዩ። ሕጂ ቁሩብ ክትዳሎስ ኣለካ ብስነ ስርዓት። ናይ ላስት ዝነበረ እኮ ወላ ሓንቲ ኣይተዳለኹን። ወላ ኤክስፐንስ ከማን ደሓን እዩ ዝበልኩ፣ ብጣዕሚ ኤክስፐንስ ብዙሕ ዘለዎ። በቲ ጎማ፣ ኣርባዕተ ጎማ ሙሉእ ንሓንቲ በቃ ንሓንቲ ኮርሶ ኢኺ ትገብሪ። መዓት እዩ። ሞተረ ሙሉእ ከተዳልውሲ ብውሕዱ እስካዕ 20,000 የድልየኪ ገንዘብ። ሕጂ ኣነ ኣይተዳለኹላን። በታ ዝነበረት እያ ኣትያ፣ ወላ ደኺማ ኢለ ከማን ዓቕማ እያ ፈቲና እታ መኪና ኣይተዳለወት። ሕጂ ኤክስፐንስ ብጣዕሚ እዩ ብዙሕ ዘለዎ በዚ ኣጋጣሚ እዚ። ዩዥሊ ሕጂ እታ ትመፅእ ዘላ ኮርሶ መዓስ እያ? ገምጋም ተሃልዩኪ ንኣብነት። ፈንቅል ይበሃል። ፈንቅል። እወ። ሶ ፈንቅል ዳርጋ ክልተ ወርሒ ተሪፉና ኣሎ። ክልተ ወርሒስ ይኣኽለካ ዶ ክትዳሎ ንኮርሶ? እወ። ይኣኽለካ እዩ። ይኣኽለካ እዩ። ግዜ። ፉል ኣቴንሽን ናብኣ እንድሕር ተጌርካ ይኣኽለካ እዩ ጸቢቑ። ምስ ስራሕ ሞ ይጥዕመኪ ዶ? ማለት ጃቲ ባይታ ስለ ዘለኪ ንዓኺ፣ ኦፍ ኮርስ ክቕለልኪ እውን ይኽእል እዩ። ግን I'm sure ኩሎም እውን መብዛሕትኦም 90% እቶም ዝሳተፉ ባይታ ኣለዎም። ግን ፐርፌክት ኢልካ ካብ ዝኸውን ፐርፌክት ነገርስ የለን። ዲቴል ስለ ትፈልጦስ ገለ ክስ ክትረኽቦ ኢኹም። ሕጂ ክልተ ወርሒ ይኣኽለኒ ዶ ትብሊ ክዳለዊ ነታ? እወ፣ ኣቐዲመ ሕጂ እቲ ስራሕ እኮ የለን። ደሓን ኢኻ ኮፍ ኢልካ ኢኻ ትውዕል። ሕጂ ኣብቲ ሞር እቲ ፀወታ ክቐርብ ከሎ ክልተ ሰሙን፣ ሰለስተ ሰሙን፣ ክልተ ሰሙን ከማነይ እሱ ሽዑ እዩ ዝፀቕጠኪ። ብዙሕ ደብዳቤታት ክትፅሕፍ ትጅምር፣ ገለ ክትገብር ትጅምር፣ ሽዑ እዩ። ሕጂ ኣቐዲምካ ተዳሊኻ ምሽ ትፀንሕ፣ እተን ዝተረፋኻ ኖርማል ኢዚ ዝኾና ነገራት ከዓ ኣብኡ ኮርሶ ምስ ቀረበ ትገብሮ። ሕጂ ካብ ሕጂ እየ ጀሚረ ዘለኹ ኣነ ከማነይ። ኣቐዲምካ ተዳሊኻ ምፅናሕ ሓይሽ ካብ ሽዑ ሃታ ሃታ ምባል ማለት እዩ። ሶ ፈንቅስ ክንራኸብ ኢና። ናይ ግድን። ፅቡቅ ኣሎ። እቲ ቲፎዞታት ገለ በስመራ እያ። እታስ ብቐዳማይ ኣይኣተኹን። እታ ቅድሚ እዚኣ ዝነበረት ኣትየ ነይረ። ኣክቹዋሊ መወዳእታ እየ ከማን ኣርኪበያ ናይ በዓል ሊዮናርዶ ሞዲች። ናይ ሌዮ ኣነ ናይ ቀደም ቲፎዞ ሓወይ፣ ብጣዕሚ ዝፈትዎ ሓወይ እዩ። ደዊለ ከማን ሽዑ ምስ ሰዓረ፣ ኣታ ግረፈና ባሓጀስ ኣኽለካ፣ ወዲ ሞዲች ከዓ ስዒሩ ክንደብስ በጃኻ ገለ ኢለ ስዒሩ። ብጣዕሚ ንፉዕ ሰብ። ብጣዕሚ። ንሕና ቀደም ዝከረኒ ኢለኪ ነይረ ከማን፣ ኣደባባይ ከሎ ኮርሶ ይጅመር ከሎ ኮርሶ እየ ዝከረኒ። መኪና ኮርሶ ክበሃል ከሎ ሕጂ ከምኡ እየ ዝዝክሮ። ኮፍ ኢልና ምስ በዓል ፌቨን ጓል ክብሮም፣ ኣይትሳተፍን ነይራ፣ ወዲ ክብሮም ሓዋ ሳተፍ ነይሩ። ምስ በዓል ቪቪየን የለ ኮይና ኮፍ ኢልና ንርኢ ነይርና። ደሓር ሰን ከዓ ምስ ጀምሮ ኣጋጣሚ ነበርና ናይ ረኣናዮ። So it's nice ሕጂ እውን ንሕና ሓድሽ ደቂ ኣንስትዮ ገጻት ክንርኢ። I'm sure ፌቨን ዘላቶ ትሕጎስ እያ። I'm sure ኮንታክት ከም ዘለክን እውን ኩሉ ግዜ ትድውለለይ። ወላ ብላይን እያ ትድውል። ኣነ ፌብ ሓፍተይ ደሓን ኣኽለኪ ትድውልለይ ኣላ። ፌቨን ዜናታ ክስታይ ትገብር ኣይትባን ኢኻ፣ ብጣዕሚ እያ ሰፖርት ትገብር ሰብ። ብጣዕሚ ኣነ ኣለኹ ጎንኺ ዘድልየኪ ነገር። እቲ ኮምፕላ ስደዲ ፌቡ፣ እዚኣ ክንሰደላ እንዲና። ኮምፕላ ንክልቴና ናይ ቲፎዞ ገለ ቁሩብተይሲ ስድድ ኣብልና ኢኻ ካብታ ዘለክያ ፐርከስ ፈንቅል ኢና እንዳሎ ዘለና ብዓቢኡ ሕጂ። ምስ ቪቪየን ፍልጠት ኣለኪ ዶ? ቪቩ? እዋ። ቪቩ ደኣ መሓዛይ ሓፍተይ እያ፣ እሳ ከማኒ ክትገብር ሓሲባ ነይራ። ኦኬ። ግን ላስት ሚኒት ስለ ዝነገርኳ፣ እሞ ሲና ካበይ ደኣ መኪና ኢላ ንኹሉ ሰብ ሓቲታ ደልያ ከማን ኣይረኸበትን። ብኸምኡ እያ እምበር ክትመጽእ እያ። ንሓን ስፐርያሞ ፈንቅል እውን ክንድውለላ ኢና። እዋ። ንፈንቅል መተኻኸቢ ናይ ደቂ ኣንስትዮ ከዓ ቁሩብ ክነወዓውዕ። ናይ ግድን። ኣብዚኣ ሾው እኳ ነገር ክትመፅን እንድያ፣ ደቂ ኣንስትዮ ጥራሕ ፑሽ ትገብር ኣለኺ። ሓደ መሓዛ ይኹም እንዲሉ ንመንገዲ ረኺቡ ንስምዕ እንዶ ስኺ ደቂ ተባዕትዮ ትምፅእ ወይ ትዛረቡ እንዲኹም ኮይንኩም ዘይገብትን ደቂ ኣንስትዮ ዝምፅእ ዘለዎስ ኣይትዛረቡን እዮም እሞ ብኸምኡ እዩ ኢልና። ብዘይካ ኦፍ ኮርስ ብዘይ ኣቦኺ ብዘይ ባባ በረኸት ሲ እዚ ኮርሶ ክትሪኦ ከለኻ ካብ ቀደም ብዘይካ ፌቨን ከዓ ሕጂ ከውፃ እውን ፌቨንን በረኸትን ኣውፅኡ እዮም፣ ባባ በረኸትን ኣውፅኡ እዮም። ንመን ክስታይ ትገብሪ ነርኪ፣ ኣድማየር ትገብሪ ነርኪ ኣብዚ ኮርሶ ክትሪኦ ከለኺ? ንልዮ ብጣዕሚ እየ ዘድንቆ ኣዘዋውርኡ፣ ንወዲ ጋዜላ። ሓበን። ሓበንካ ብጣዕሚ ዘድንቆ። ፋኖ ከማነይ ብጣዕሚ ፅቡቅ ኣዘዋውርኡ። ፋኖ ባርቢቶ ወዲ ኣማሃ። ወዲ ኣማሃ ከማነይ ብጣዕሚ ዘድንቆም ሰባት እዮም። ብዙሕ ባባ ሙሉ፣ ሙሉ ብርሃን፣ ኩሎም ጊላይ ከማነይ ብጣዕሚ ፅቡቅ ኣዘዋውርኡ። ከምዚ ብስምዒት እዩ። ብጣዕሚ። ማለት ኣነ ኩሉ ሰብ ስምዒት ዘይብሉ ዘይኮነስ ናቱ ግን ፍሉይ ኮይኑ ይስምዓኒ። ከምዚ ወላ ዝኾነ ነገር ኣጋጢሞ ገለስ በቃ ናይ ብሓቂ ናይ መወዳእታ ገለ ሓሪቑ ኢኻ ትረኽቦ። ከምዚ እንዶ ኮይነ ገለ ብለካ ደሓን ናይ ኖ ኖ ኖ ከምኡስ እዋይ በዓል ባባ ጊላ ሓሊፎም ምስኦም ናቶም። ቀዳማይ ኣብታ ናትኪ ኢንተርቪው ጠቂስክዮ ነርኪ፣ እንታይ ኢኺ ጠቂስኪ ነርኪ ብታ ናይ ሄንፓስ ዝገበርክያ? እወ ኣብዚኣ ከማን ክትእረመለይ ከምዚ ንሕማቕ ኢለ ኣይኮንኩን ሓሲበያ ነይረ። ኣብኣስ ንባባ ቀዲምዎ ነይሩ ፍታ ኣንጎሎ ካልኣይ ጅሮ እንድዩ፣ ካልኣይ ነይሩ እሱ ጊላይ። ኣብኣ ቀዲሙ ሓደጋ ፈፂሙ ገለ መልታት ኢለ። ሕጂ ከምዚ ንኻልእ ኢለ ኣይኮንኩን። እታ ዘጋጠመት። እታ ዘጋጠመት እየ ከዓ ተዛሪበ። ሕጂ እዚኣ ሲ ከምዚ ኮነ ኢለ ንዕኡ ዳውን ክገብር ኢለ ገለ ኣይኮንኩን። እዎ ባዕልና ከማን ንገንሓኪ ፐርከሲ ኣብ ሓቂ መፂኻስ በዓል ባባ ጊላይ ሲ ብጣዕሚ ከም ገዳይም እዮም ናይ ኮርሶ። ኦፍ ኮርስ ምስ ኣቦ ከሎ ንስኻትኩም ሕጅስ ካብቲ ሶም ከማን ዝገበርዎ ጌጋታት ገለ ተኣሪምኩም ጥራሕ ኢኹም ክትኸርኡ ዘለኩም። ሶ ብሕማቕ ኣይኮነትን፣ ብኸምኡ ዝተረድኦ ሰብ ተሃልዩ ኣብዚኣ ትነግረኩም ኣላ። ብሕማቕ ኣይኮነትን። ኣነ እውን ኣነ ርእየያ እንደ ከም ዝበልኩ ግን ብሕማቕ ኣይወሰድክዋን። በርከ ዝክራ እታ ኮርሶ መስለኒ ኣይኣተኹን፣ ግን እቲ ዕላል መፂኡና ከምዚ ኣጋጢሙ ምስ በረኸት። ሽዑ ባባ በረኸት ኣይፈልጦን እየ ነይረ። ድሓር ከምዚ እዩ እወ ሓድሽ እዩ ነይሩ። መን እዩ በረኸት ገለ ብሎም ካልእ በረኸት መሲሉኒ ኣነ ከምዚ ኢሎም ከረድኡኒ ዝከረኒ። ንጊላይስ ከምዚኣ ገይሩ ሕጂ የእትይሉ ገለገለ ስለ እቲ ኮምፒቲሽን ናይቲ ውድድር ዘረባ ከዓ ተርም ዝሱታት እዩ። የእትይሉስ ከምዚ ኣጋጢማ ገለ ኢሎም ክዕልሉ ዝከረኒ እዩ። ስለዚ ሲና እውን ኣብዚኣ ትእርም ኣላ። እዚኣ እውን ቀንዲ ኣብ ቅድሚት ከነምፅኣ ኢና ኣብቲ ሶሻል ሚድያ ናተይ እውን ከውፀልኪ እዚኣ። ብኻልእ ኣይኮነን፣ ብሕማቕ ሓሲብኩማ ተኮይንኩም ብሕማቕ ኣይኮነትን ተዛሪባ ዘላ ንምባል ኢና ኣነፂርናያ ክንቅፅል። ኣሕዋትኪ ከመይ ነይሩ ስምዒቶም? ናይ ኬብሮን ኣዕሊልኪ ኢኺ ብቐዳማይ። ደሓን ደግመሉን ኢና ፐርከሲ ትረፖ ትበዝሕ ኣላ ቁሩብተይ ዝቆልዓ። እቶም ካልኦት ኣሕዋትኪ ኣብዚ በይንኺ ዲኺ ዘለኺ? ኣነ በይነይ። በይንኺ ኢኺ ዘለኺ። ከመይ ነይሩ እቲ ናቶም ፊድባክ ናይቶም? ሓሪቐን ክልቲኤን፣ ኤደን ቤትን እኳ ብጣዕሚ ሓሪቐን። ኣይነገርኩንን ንዝኾነ ሰብ ኣይተዛረብኩ። ኢቭን ኬቡን ከማንስ ኣይፈለጠን ነይሩ። ቀዳመይ ነጊረዮ። ሕጂ ደሓን በሊ እስኺ ደሓን ገለገለ እንታይ እሞ ወደይ ትነግርኒ ቀዲመ ምስ ሓገዝኩ ዝኾነ ነገር ተሃልዩ ገለገለ። በዓል ኤደን ኮርሶ ርእየን እዮም ምስ ረኣየኦ እየን ክስታይ ኮይነን። ንሕናስ ከተሰሚዕና ሕማቕ ገለገለ ኢለናኒ። እወ ግን ነቲ ብሕጂ ዝመፀ ሲ ሞር ከተባብዓኺ ከማን ኣለዎ። ሕጂ ደኣ። ግን ኣይምሰፍቀዳን ከዓ። ዶ? እወ። ማማ ከምቲ ዘይተፍቅድ እወ ተዛሪብክን። እሰን ከዓ ከምኡ ኣይመፍቀዳን? ኣይፍቅዳን እየን። ኣይፍቅዳን እየን። ኣይፈትዋን እየን። ሕሳስ ልደ ገዛ ዲኺ? ሕሳስ ስደት ኮይነ እንዲኻ ቁሩብ የሐንቅቑኒ እዮም ብጣዕሚ። ኣሎ ናይ ግድን ንሱ ከዓ ኣሎ። ሕሳስ ልደ ኩሉ ግዜስ ሓንቂቑ ዝዓቢ ብጣዕሚ ዝተኸናኸነ እዩ ብኣሕዋቱ። እሞ ደሓን ወፂኣታ ስለ ዘላ ሕጂ ንክትደግምያ። ግን ሕጂ እወ። ሕጂ ተቃውሞ የለን። ንሕና እውን ኣይንቕበሎን ኢና። ኣብ ኣስመራ ዘለና ንዓና ስምዓ ከዓ ሕጂ ማለተይ ሲ ሰላም ድዮ ኮይነን ሲ ናትና መናበርትኻ ገዲፍካ መናገርታ ካዲ ኢሎም። ሶ ኣብ ትርፊ ግዜኺ እንታይ ሆቢዝ ኣሎ ትገብርዮ? ኣብ ትርፊ ግዜ እኮ ጅም። ጅም። ጅም ሰርሐ ብጣዕሚ እየ ዝፈቱ ጅም። እወ ሕጂ ምስቲ ስራሕ ቁርተይ ይጥዕቐካ እዚ እንዳቋረፅኩ እንዳጀመርኩ ሕጂ ግን ስትሪክትሊ ጀሚረ ኣለኹ ማለት እዩ። ክንደይ ሰዓት ትሰርሒ ማለት እዩ? ስጋዕ 2 ሰዓት፣ ሰዓት ኣይሮቢክስ እያ። ሽዑ ከዓ ናይ ሓፂን ናይ ሎወር ባዲ ኣፐር ባዲ እንዳገበርኩ ሰርሕ። ካልእ ስፖርት ከ እንታይ ኣሎ ተዘውትርዮ ወይ ትፈትውዮ? ሕጂ ጀሚረ ኣለኹ ኩዕሾ ክርኢ። እወ ብጣዕሚ እዩ ፅልኣት ዘለኒ። ኣብ ገዛና ባባን ኬብሮንን ሪሞት ክሕዙ ጓየዩ። ኣነን ማማን ከዓ በቃ ፊልም ክንርኢ ንደሊ ገለ በቃ ቲቪ ሕጂ ብኸምኡ ፅልኣት ዝሓዘኒ ኣይተይኒ እየ ከማነይ ጠቕላላ። ላፕቶፕ ካርጌታ ሙቪ ምርኣዩ። ይሓይሽ እሱ ሓይሽ በቃ። ፅልኣት ከድኣወ ናይ ብሓቂ ፅልኣትዎ። ቁርብተይ ናብቲ ናይ ኮርሶ ክንምለስ እዩ። I'm sure ቀሊል ኣይኮነን። ሓደ እቲ ሓንቲ ስኺ ጓል ኣንስተይቲ ምዃንኪ ሽዑ መዓንቲ ንባዕሉ ዝፀቕጠልካ ዝገብረልካ ፀቕጥታት ኣሎ። ምስ ኣተኸ ኸ እንታይ ይስምዓኪ? ሽዑ ቁሩብ ኣፍታ ሲና በረኸት ገለ ምስ ኩሉ ሰብ ምስ ጠቐ ኣሃ ሰብ ክርኢ ኮይና ናይ ብሓቂ እምበኣር this is real ገለ ኢኻ ትብል። ኣብ እቲ ጅሪ ክትገብሪ ከለኸ እንታይ ይስምዓኪ ነይሩ? ሕማቕ። እታ መኪና ከም ዝበልኩ ስለ ዘይተዳለኹ ተዝፍትና ኣይተለማመድክን። ኣብተ ኖ ኖ ፕሮቫ ገይረ ዋላ ሓንቲ ላፕ ተዝፍትና ኣብቲ ፅርግያ ባይ ምስ ኣተኹ ነይረ ብእውነት። ከምዚ ንመጀመር ደኣ ኮይናትንላ እምበር ምስቶም ንሳቶም ከመይ ስፔሻል መኻይናት እየን ተዳልየን እየን። ወርሒ ሙሉእ ሰሪሖመን። ወላ ገሊኦም ኣለዉ ኣብ ሰሙን ዝሰርሕወን ገለ ግን ሰንስ ድልዋት እየን። ኣነ ኣይፈተንኳን። እቲ ዘሕርቐኪ ነገር ከዓ ኣብ መወዳእትኡ እዚ ፖኮሎ ማርሻ እዚ ማርሻስ ምእታው ኣቢና ላስት ሚኒት ትብለኪ ኣለኹ ፋሕ ገይረ ኢላ። ሕጂ ክኣቱ እንድሕር ተኮይነ እዚ ሴዲለ ንድሕሪት ክገብሮ ኣለኒ። ሶ ንድሕሪት ምስ ገበርክዎ ከዓ ከምዚ ተመጢጠ ዝውር ነይረ። ሕጂ ኩሉ ነገር ሲ ኣብ ላስት ሚኒት ሲ ሓያል ኢኺ ግን። እዎ በቃ ደሓን ግን ፈቲና ኣለና። ብጣዕሚ ሓያል ኢኺ። ተስፋ ደይ ምቑራፅ እንድያ። እወ እሱ ደኣ ግን ስቲል ምኻድ እምበር። ከምዚ በቃ ባዕሉ ፍልጥ ኢልካ እውን ኣብ መንጎ እኮ ክትገድፎ ትኽእል ኢኻ። ከም ኣጋጢሙኪ ተኮይኑ ሲ እንታይ ግን ሓንሳ ሓንሳ ብነብስኻ ኮንካ ስለ ትሪኦ እንድዩ። ኣብ ናይ ክንደይ ኢኺ ተሳቲፍኪ? እዛ ኣብ ናይ 1000ን 1300ን እንድዩ ናትና ካቴጎሪ ነይሩ ብሓንሳእ። ኣነ ግን 900 ሲሲ እያ ነይራ እታ መኪና። 45 ሆርስ ፓወር እያ ከዓ ነይራታ። ምስተን ንኣሽቱ እያ ነይራ ማለት እዩ። ክንደይ ወፂኺ? ሓምሸይቲ። ሓምሸይቲ ወፂኺ። ዕግብቲ ዶ ኣለኺ? ንምንታይ ዕግብቲ ዶ ኣለኺ ዝብለኪ ዘለኹ በቲ እቲ መኪና ዘይምድላው በቲ ዘጋጠመኪ ፕሪ ሬሲ ሓምሸይቲ ምውፃእ ኩ ንባዕሉ እውን ቀሊልካ ኣይኮነን። ሓቂ ዘረባ። ደሓን እዩ። I think ከም ዓቢ ኣቺቭመንት እውን ጌርካ ክትወስድዮስ ማለት ሲ ህለት እንደው እዚኣ ቁጭ ኢላ እዚኣ ከዓ እምቢ ኣለና። ነገር ኣብዚኣ ቅድሜና ኣላ። ቅድድም መኪና ሞተርን ሳይክልን እንታይ ይስማዓክ ነይሩ? ፖድዮም ደይብክ ነርኪ? እውይ ሽዑ ተሓጒሰ። ናይ ብሓቂ I felt really proud ከዓ ከምዚ እንድዒ ደስ ይብለካ እዩ። ኣብ ከምኡ በይነኻ እሞ ከዓ ኣብ ንእሽተይ ዕድመ ከዓ ኮይንካ ገለ ካብ ኩሉ እቲ ሰብ ክድውለልካ ምስ ጀመረ ካብ ክንደይ ዓድታት ካብ ደገ ደው ኢሎም ሕጂ ከማን ኣዋልድ ክንደይ ኣዋልድ ደው ኢለን ኣለ። 10 ዓመት ይኸውን ሕጅስ ኣውፅያ ላይሰንሰይስ ድፍረት ስለ ዘይብለይስ ኣይዘወርኩን። ሕጂ ንስኺ ከማን ኣብ ኮርሶ ኣቲኺ ከም ዝገበርክሲ ኣነ ከማን በቃ ብጣዕሚ ኢኺ ብርትዓት ሂብክኒ ንዓይ ክዝውር ክጅምር እየ ሕጂ ከተላሚድኒ ኢኺ ገለ ብላኒ በቃ ብጣዕሚ ብዙሕ ሳፖርት ኣንበሳ። ካብቲ ምስዓር ንባዕሉ ከማን ሲ እቲ ከምኡ ጌርካ ንሰብ ሞራል ትህቦ እኮ ዓቢ ከምዚ ሓንሳብ ኣይርዳእካን እዩ ንዓኻ እምበሪ ኦይ ኖርማሊ ገለ ትብሊ ግን ሕጂ ከምኡ ኢልክ ምዕዳልክሲ ከምኡ ምንጋርክ ንዓይስ ጃ እቲ ፅልዋ ትገብርሉ ዘለኺ ኣብ ናትክ ዋላ ምዕባይኪ ክኾና ክእላ ወይ መሰታ ክኾና ክእላ ንዘይመሳትኹ ናትኮን ዘለዋስ ዘይከኣል ነገርስ የለን ኢኻ እውን ተርእየን ዘለኻ። ማለትስ ኣብ ናይ ሰብኡት ዶሚኔት ዝኾነ ፊልድ ኣቲኻ ከምኡ ክትወፅእ ሓምሻይ ሲ ከመይ ነይሮም እቶም ዝተሰዓሩ ደቂ ተባዕትዮ ጠባያቶም? ከመይ ነይሩ ናይ ሕርቃን ድዩ? እዚኣስ ንዓና ዶ ተባሂልክ ዶ ሽዑ ተረኺብክ ዶ ድሕሪኡ? ከምኡ ይበሉ በቃ ሕጂ ኮንፊደንስ ገይረ እንዲኻ ከይድ ተርከ ሪኺ ሓሊፈ እየ እሶም እዮም ተኒኖም ድኻ ዶ? መን ቀዳማይ መን ነኒዮ ካብ ቀዳማይ እስካዕ ራብዓይ? ካብ ቀዳማይ እስካዕ ራብዓይ ኣዳም። ኣዳም ብጣዕሚ ፅቡቅ ብጣዕሚ ፅቡቅ ዝውይርዋ እዩ መኪንኡ ብጣዕሚ ፅቡቅ ከይዱ። ሴም ወዲ ወንጀር ዝበሃል ከዓ ካልኣይ ዋላ እሱ ከማን ብጣዕሚ ፅቡቅ ብቕዓት ዘርኣዩ ወላ ኣሮን ወዲ ኣሮን ዳዊት ዝበሃል ሶም ብጣዕሚ ፅቡቅ ከይዶም። ሳሙኤል ራብዓይ ወፂኡ። ብድሕሪኡ ሓምሸይቲ ኣነ ማለት እዩ። ካልኦት ከዓ ሓንቲ ከዓ መኪና ተባላሻ እቶም ክልተ ከዓ ተባላሻቶም ይብሉ እምበር ቀዲሞም እዮም። ተቐዲሞም እዮም። ቀዲሞም እዮም። ደሓን ንባዕትኩም ክብሉ ተሓቂ የውፅዋ ኮኑ ሓንቲ መዓልቲ። መን ነይሩ? ኣይኖ ስድራ ከም ዘይኣትወ ማማ ኣይኣትወትን ሽዑ ብቲቪ እዮም ኣኮታተይ ገሪልካ ሓቀይ ኣኮታታትን ማማንስ ብቲቪ እዮም ተኸታቲሎሞ። ብቲቪ ተኸታቲሎም። መን ነይሩ ጣኽኡ ሽዑ? መሓዝተይ ነይሮም። ኩሎም መሓዝተይ ነይሮም ኣብ ጎነይ ነይሮም። ማሳዋ ፋስት ፉድ በዚ ኣጋጣሚ እዚ ደምሳስ ዝበሃል ኣሎ መሓዛይ ሳፖርት ዝገብረኒ ኩሉ ግዜ። በዓል ኤደን በዓል ኩሉ ሰብ ስ ነይሩ እዩ። ኩሎም መሓዝተይ ነይሮም እዮም። ሶ ኣት ሊስት ሰፖርት ሲስተም ሲ ነይሩኪ እዩ። እወ። በርቂ ኣነ እውን ተሰሚዓት ከምዚ ውይ ማማ ኣይነበረትን ገለ ሰው ውይ ምን ደኣ ነይሩ ብጥቓኣ ኢለስ ሓሲበ ሓቂ ዘረባ ደሊ ሓሲበ። መዋእል እቲ በዓል መዋእል መካኒክ ኩሉ ግዜ ከይጠቐስኮ ሓልፍ ኣይደልን እየ። ከማን ኣብ ጎነይ ኮይኑ ኩሉ ግዜ ሳፖርት ዝገብረኒ መሓዛይን ሓወይን። ጽቡቕ። እወ። መላሉ ጽቡቕ። ንመሳቱኺ ኣብዚ ዕድመ ደቂ ኣንስትዮ ብሕልፊ ናይ ኮርስ ዓለም ጥራሕ ዘይኮነ ኢን ጀነራል እሞ ደሓን ንበላ ኣጣቓሊልና ሲ እንታይ ምኽሪ ምሃብክየን ኣብ ሰዓት እዚ? ከም ሲና ሲ ከም ልብኺ ሲንሲርሊ ኮይንኪ ሲ እንታይ ክትብሊ ትደሊ ንደቂ ኣንስትዮ ኣብዚ እዋን እዚ? መጀመርታ ዝኾነ ነገር ክትብገስ ከለኻ ካብ ውሽጢ ልብኻ ክተፍቅሮ ኣለካ። ከምዚ ኣነ ኢለየን ወላ እሰን ዘይስምዐን እንድሕር ተኾይኑ ክገድፍኦ ጥራሕ ከም ዘለወን እየ። ተገይሩ ኢልካ ዘይምግባር ማለት እዩ። ሕጂ ደስ ኢልወን ነቲ መኪና ኣፍቂርካዮ ክትኣትዎ ኣለካ። ሽዑ ኢኻ ከዓ ሞር ደስ እንዳበለካ ዝኸይድ እምበር ወላ ሕጂ ጀሚረን ከማን ክገድፍኦ እየ መቐረት ናይቲ ጌም ተዘይፈሊጠንኦ። ሕጂ ሞር ነቲ መኪና ኣፍቂረን ፍቕሪ ናቱ ሓዲርወን ናይቲ ፀወታ ፍቕሪ ሓዲርወን ንኽመፃ። ካልኣይ ነገር ከዓ ከቢድ ነገር ኣይኮነን። ከቢድ ኣይኮነን። ኩሉ ነገር ኣብ ርእስኻ ከም ዝገበርካዮ እዩ። ቀሊል እዩ። መኪናአን ሒዘን መኪናአንን ነብሰን ኣዳልየን ወላ ሓንቲ ክላሳት ወላ ክትምሃር ትኽእል ኢኻ። ነቶም ዓበይቲ ዘለዉ እንታይ ክገብር ኣብ ኣንጎሎ እንታይ ቴክኒክ ክጥቀም ኢልካ ትሓቶም ምሽ ኩሉ ከምዚ ብድሕሪት ሕጂ ኣሚር ኢማም ድሕሪት ነይራ ዕጫ በፂሕኒ ሻምነይቲ በፂሕኒ እንታይ እየ ክገብር ገለ ገለ ኢለዮ። ከምዚኣ ጌርኪ በዚኣ ክትወፂ ኣለኪ። ኩሎም ኣብቲ ኣንጎሎ ተኣኪቦም ድዮም ክፀንሑ ኣግፊሕ ክመፅእ ክግን ትጥወይ ገለ ኢሉኒ። መጀመርታ ክብገስ ከለኹ እንድሕር ተሪእኽኒ ኣርባዕተ ሓሙሽተ ሰብ ብሓንሳእ እየ ቀዲመዮ ከይደ። ኣብቲ ኣንጎሎ ግን ኣፅቢበ ክንዲ ዝጥወ ማራ ኣግፊሐያ እሶም ከዓ ኣግፊሖም መፂኦም ቁርተይ ተዓይተ ማለት እዩ። ሕጂ ብዙሕ ትሪካት ትምሃር ኢኻ። እንታይ ክገብር ኣለኒ ኢልካ እንድሕር ተሓቲትካዮ ብዙሕ ነገራት እንዳተምሃርካ ኢኻ ከዓ ትኸይድ። ንስኻ ከዓ ምስ ፈተንካዮ ከዓ ባዕልኻ ከማን ነብስኻ እንዳተበላሕካ ትኸይድ ኢኻ። እንዳተምሃርካ ትኸይድ ኢኻ። ኣነ ሕጂ ካብ ስክራች ዝነበርኩ ቁሩብ ፈሊጠ ኣለኹ። ሕጂ ኣንጎሎ እንታይ ክገብር ኣለኒ መዓስ ኩሉ ነገር ሲ ኣፅኒዐዮ ኣለኹ ማለት እዩ። ሕጂ ዘይከኣል ነገርስ የለን። ኣብ ብዚኣ ትመፅእ ዘላ ኮርስ ህልዋ ዶ ኾና ትብላ ካልኦት ሓደሽቲ ደቂ ኣንስትዮ ዝሳተፋ? ከምኡ ኢለና እየን። መዓት ኣዋልድ ደው ኢለና እየን። እንኳዕ ጥራሕ ጀመርክልና እስኺ ፅቡቕ። ክንመፅእ ኢና ይብላ እየን። ሕጂ ብዘረባ ጥራሕ ዘይኮነ ከዓ ብተግባር ከርእያና ኣለወን። ብራቮ። እሳ ኢና ንፅበ ንሕና ከዓ። እንደ ፈንቅልሲ ዋ ገለ ተርእዩና ትኾኑ ደቂ ኣንስትዮስ ውስኽ ትብላ ከዓ ትኾና። ናይ ግድን። ማለተይሲ ሲናስ ተኣማሚናላ እንዲና ዘለና ዋላ ቪቪየን እውን ተመፀት እውን ተኣማሚናላ ኢና ግን ነተን ሕጂ ዘለዋ ወለዶ እውን ሲ ናይ ብሓቂ it would be nice ከምኡ ክንሪአን ደስ ይብለና ሰፖርት ክንገብረን። ከም ዝበልኮ ንለዮ ከም ዝበልኮ ሲ እስኻ ጥራሕ ዲኻ ክትስዕራታ ለዮ ሓውና ዓባ በጃኻ እንደ ለዮ። ዘይናቱ ከዓ ክንወይ ንኽእል ኢና በቲ ክእለቱ ሲ ሓቂ ዘረባስ ንፉዕ እዩ። ዓበን ወዲ ጋዜላ እውን ወዲ ገዛውተይ ማዕረይ እታ ገዛውቲ ቁሩብ ተደቢሽዋ እንዲዩ ቀኒ ነይሩ እታ መኪና። በቃ እንኳዕ ጥራሕ ሰዓረ። ኣነ ኸ ረሲዐዮ ኣነስ ኮርሶ ኣይ ጀሚረን መኻይን ኮርሶ ትመፅእ ኣላ ማለት እዩ። እዚ ሓበን እንኳዕ ከዓ ሰዓረ እንኳዕ ሓጎሶም ከዓ ንዕኦም። እዚኣ ሜዳልያ ናትኪ ድያ? እወ። ናይ መዓስ እያ እዚኣ? ናይ ሽዑ ድያ? ናይ ሽዑ ዝነበረት እያ። ኦኬ። ሜዳልያ ንሜዳልያ ይኸውን እቲ ገዛ ምሾ ናይ ባባ እውን ኣልዒልክዮ ነይርክ እንዲኺ ብቐዳማይ? እወ። ናይ ባባ ኣሎ። ናይ ባባ ኣሎ። ስለዚ ኮምባይን ጌርክስ ኣብ ሓንቲ ስፔሻል መደቀሲ ሸልፍ ፅብቕቲ ጌርክ ከማን ተትገብሪ። ከምኣ ክስራሕ ሓስብ ኣለኹ ሕጂ። ናይ ክልቴኹም ኮምባይን እንዳገበርኩም? እወ፣ እንዳመላእና ይኹን። እተን ዝመሳሰላ ብሓንሳብ እንዳቐመጥክሲ? እወ። ክስታይ ትገብርዮ። ፋይናል ወርድስ ኢኑ ማዕረይ። ተመስግንዮ ሰብ፣ ኣይ ኖ እቲ ስድራ ኣሎ። ኣብ ቅድሚ ሕጂ እውን ምስ ካልእኹም እንደ ዝብል ተባእሰካ እያ ምስጋና። እወ፣ ሓደ ሰብ ብጣዕሚ። ትርስዕ ገለ ግን ደሓን ብዓቕምኺ ኣብ ዝመፅእ ዘሎ፣ I'm sure ካልእ ኢንተርቪው እውን ክህልወክን እዩ ምስ ካልኦት። ኣብኣ ትረሲዕኺ ብዚኣስ ኣብኣ ትምለያ ትክእል ኢኺ። ፓርት 1 ክንዲ እንዳበልኪ ክረእይዋ ጥራሕ ትብልዮ። ፓርት 1 ኣብዚኣ መስኪን ኣለኹ ትብሉ እሞ። እወ። ተመስግንዮ፣ ለበዋታት ተሃሊኪ። ከምቲ ኩሉ ግዜ ዝብሎ ቀዳማይ ደመስግኖ እግዚኣብሔር ኣምላኽ እዩ። ኣብዚ ደረጃ እዚ ዘብፅሓኒ ጥዕና ዝሃበኒ ኣምላኽ እዩ። ክብሪ ምስጋና ንዑ ይኹን። ካብኡ ቀፂለ ድማ ነደይ፣ ንሓወይ፣ ንኣሕዋተይ፣ ንኤደን፣ ንኬብሮን፣ ንቤቲ፣ ንማማየ፣ ንሓዳስ ማለት እዩ። ከመስግኖም ፈቱ። ብድሕሪኡ እውን ብምሉኦም ኣኮታተይ ስጋዕ እዚ ሕጂ ሰዓት እዮም ዝድውሉለይ። በቃ ካብ ደገ እንታይ ኣሎ ዘድልየኪ፣ ከምዚ ከም ትገብሪ ተንፈልጥ ካልእ ምስ ገበርናልኪ፣ ከምዚ ክንገብር ሕጂ ጥራሕ በልዮ። ሕጂ ብጣዕሚ ከመስግኖም ፈቱ ንዕኦም፣ ንዓባየይ። ኦኬ። ንዓባየይ ብጣዕሚ ዝፈትዋ፣ ሓትነይ፣ ነሞታተይ ብምሉኦም፣ ንሓወቦታተይ፣ ንብምሉኦም ፋሚልና ከመስግኖም ፈቱ። ብድሕሪኡ ቀፂለ ድማ ስፖንሰር ዝኾኑኒ ሰሙን ሙሉእ ዘብልዑኒ ኣለዉ። ኦኬ። ፋሚሊ። ከመስግኖም ፈቱ። ማሳዋ ፋስት ፉድ። ፋሚሊ መን እያ? ፋሚሊ በዓል ፓይሎት ጆሲ። እንዳ ጆሲ። ንክገርመኪ ብዚኣ በለኻ ክስሓቐኪ። ፋሚሊ ፒትሳ ዳኬና ፒትሰርያ እያ ትበሃል። ዳኬና? ዳኬና። ዳኬና ብቋንቋ ናራ ኮይና ስድራ ማለት እዩ። እዚኣ ሽም ጆሲ ሓወይ ንዓይ ኣይሕስወትን እየ። እዚ ብቐዳማይ ብቅድሚ ሕጂስ ኣዕሊለዮስ ጆሲ ሓወይ ከምዚኣ ከምዚኣ ሲ ቶክ ሾው ሓስብ ኣለኹ እሞ እቲ ዘውፅኦ ሰብስ ከምዚ ናይ ዕላል ናይ ፋሚሊ ዓይነት ስለ ዝኾነስ ኢለስ ኣረዲእዮ። ሽምካስ ክወስዳ ሕራይ ኢሉኒ። ኣይደር ኣይትገብራን ኣይተተግብራን ኢሉ ይመስለኒ። ብቐዳማይ ኣጋጣሚ ብዝኾነ ክስታይ ተራኺብና ኣብኡ። ስመ ደስኺ ዳኬና ቶክ ሾው ዝብል ጌርኪ ኣነ ኮፒራይት ዝሓዝኩሽ። እንታ ጆሲ ሓወይ ነጊረካ እንዴ? ኖ ኖ ኖ ኖ፣ ዳኬና ናት እያ። ኣክቹዋሊ ዳኬና ከውፀላ ከሎ ብጣዕሚ ተመራሚሩ እዩ ጆሲ። ብጣዕሚ ከመስግኖ እውን እደሊ እየ ኣነ። ከምቲ የብልዑኒ ዝበልክኒ ንዓና እውን ፒትሳ እውን የዕግበና እዩ። ፋሚሊ ፒትሳ ኣስመራ ንዝመፅእ ኣብ ደገ ዘለኹም ክትመፁ ከለኹም the best ፒትሳ ኣብ ኣስመራ ዘላ ኣብዚኣ ሰዓት እዚኣ ነዚ እንዳ ሓወይ ኢለ ዘይኮንኩ ግን በቃ ብሬክ ኦቨን ፒትሳ the best ፒትሳ ኣብ ኣስመራ ዘላ ጥቓ እንዳ ስድስቱ ፋሚሊ ፒትሰርያ ዳኬና ፒትሰርያ ትበሃል፣ እንዳ ጆሲ ወዲ ግርማ እያ። በዚኣ እውን ንሕና እውን ሲኖ ካብ ኣምፀታ ፕሊዝ ተመፂኹም ኣስመራ ደውሉ። ንዓይ ዋላ ንሲና ደውሉና፣ ባዕልና ሒዝናኩም ክንኸይድ። የለን ደውሉና፣ ኣብ ኣስመራ ምስ በፃኹም ግን ደውሉና፣ ናብ ደገ ኮይንኩ ኣይትደውሉ። ስለዚ ናይ ብሓቂ እውን ዝምስገኑ ገዛ እዮም እሶም፣ በዓል ሃኒ ብምልኦም። ሓቂ ዘረባ እዚኣ ክህቦም እየ፣ እዛ ኤፒሶድ ናይ ግድን ክህቦም እዩ። ወላ ማሳዋ ከማን ክምስገኑ ኣለዎም። ድሓን ማሳዋ ክትወስድኒ ኢኺ እሞ። እወ ኣይከድክን ዘለኺ። ሕጅስ ከይደ ከብልዓኪ ናይ ቁርሲ መደባት ዘለዉ። Really? እወ ኩሉ ነገራት ተሓዳዲሶም ከም ብሓድሽ እዮም ከፊቶም ዘለዉ። Good, good. እወ። Maybe ሓንቲ መዓልቲ እውን ኣብኣ ከይድና ንስእል ድሓን ንኸውን። ናይ ግድን። እወ። ክንከይድ ኢና። እታ ናይ ፉድ ፕሮዳክት ሪቪው ከዓ ትብል ኣላትኒ ናይ ዳኬና። So ማሳዋ ፋስት ፉድ ከዓ ፕሮዳክት ሪቪው ንገብረሎም ናይ ምግቢ። እወ። ካልእ መን ኣሎ? ካልእ ከይፈላለኹ መዓት እዩ። መዓት ኦፈርስ እንዲ ነይሩ። ንኩሉ ዝገበረለይ ህዝቢ ካብ ኩሉ ዓዲ ዝተደወለኒ፣ ካብ ጀርመን፣ ካብ ስዊድን፣ ካብ ዓዲ እንግሊዝ፣ ካብ ኣሜሪካ፣ ኩሉ ቦታታት ዝደወልኩምለይ ብጣዕሚ እየ ደመስግን። ናተይ ቲፎዞ ዘለኹም ብጣዕሚ ብጣዕሚ እየ ደመስግነኩም። ብሓቂ ከምዚ ገይሮም ክዛረቡኻ ከለዉስ ሞር ኢኻ ንስኻ ክትፅዕረሉ ትፍትን። ከምዚ ገንዘብሲ ዋላ ሓንቲ ኣይኮነን። እቲ ብኣፍ ዝዛረቡኻ እሱ እዩ ሞር ደስርሓካ ንዓኻ። ሕጂ ብጣዕሚ እየ ከመስግኖም ዝፈቱ ማለት እዩ። እዚኦም መስሉ ነይሩ። ኣነ ካብዚኣ ከዓ ኣብዚኣ ከይመስገንኩ ክሓልፍ ዘይደሊ ሞኣብ ወዲ ብርሃነ ሰይኮ፣ ሞኣብ ሓወይ፣ ዘላለኻኒ ምስ ሲና ማለት ኣብ ሶሻል ሚድያ ክሪኣ ቀኒ እየ፣ ግን በይኒኻ ሓንሳ ሓንሳብ ሰብ ክስታይ ትኾን ኢኻ፣ በይን ደኣ ክረኽባ እየ ገለ። ሕጂ ከም ዝበልኩኻ women empowerment ትደፍእ ኣለኺ ክበሃል እንድዮ እዚኣ ሾ፣ ግን it was ብጣዕሚ እየ ዘመስግነኪ ሲና ሓፍተይ። You're welcome. ብጣዕሚ እየ ዘመስግነኪ። ኣምላኽ ኢዱ ይተሓወሰልኪ ንዝመፅእ ዘሎ መደባትኪ ድዩ ኣብ ጎንኺ ኣለና ኢለኪ እየ ካብ ቀዳማይ። እዚኣ እውን ኣብ ንካሜራ ኢልካ ዘይትገብሮ ግን ንሕና እውን ብዓቕምና እንታይ ሰፖርት ክንገብረኪ ንኽእል። እዚ ብሕጂ ዝመፅእ ዘሎ ፈንቅል እውን ክንወርድ ኢና ናይ ግድን። So ብሓንሳብ ኣለና። ፋሚሊ ፒትሳ ጎረቤተይ እዩ። ስለዚስ ዋንሳ ሰንባ በልለይ እሞ። ስለዚ ኣብ ኣታዊ ከባቢ ክትመፅእ ከለኺ ደሃይ ኣይተጥፍኢ። ርሑስ ኣውደ ዓመት ንዓኺ፣ ነዴኺ፣ ንኣሕዋትኪ፣ ንምሉእ ስድራ ቤትክን። ዓመት ሰላም፣ ራህዋ፣ ቅሳነት ይግበረልና 2025። ብዙሕ ኢና ንፅበ ካባኻ ሕጂ እውን። ስለዚ በዓል ፌብ እውን ክንነግረን ኢና። ስደዳ ናይ ቲፎዞ ማልያታት እውን ስደዳ ክንብል ኢና፣ ክንነግረን ኢና። ብጣዕሚ ዘመስግነኪ ግዜ ክወፊኹ እዚኣ ምሳይ ዕላል መድባክ። ብጣዕሚ ንዓኺ ከመስግነኪ ይፈቱ። ቀዳመይቲ ከማን ንስኺ ኢኺ ነርኪ። እሱ እዩ ዝኣኹሪዑኒ ንዓይ እኳ the first female፣ ብእንግሊሽ ክዛረብ እየ፣ sorry፣ እዚኣ the first female interview ወይ እዚኣ ዕላል ክንገብራሲ ንዓይ እውን ሓበን እዩ ሓቂ ዘረባ። ብዓቕመይ ነቲ ዘሎ ናይ ባይታ ዘሎ ደቂ ኣንስትዮ ሲ ብዙሕ ኢና ንገብር ከም ደቂ ኣንስትዮ። So ናብ ላይት ከነምፀልክን ኣለና። ካልኦት ከምዚ ከማኺ ክመፃ እውን ከለዋ ሓብርና። እንታይ ኢና ዕሊልና እቲ ኦብስታክል ዘጋጥም ኣሎ ብዙሕ ስለ ዘጋጥመካ ናብ ላይት ከነምፅኦ ስለ ንደሊ። Thank you ሲና ሓፍተይ። You're welcome ሰሰነይ። ክቡራት ተኸታተልትና፣ ዕላልና ምስ ሲና በረኸት ዋዕሮ፣ ሲና በረኸት ኣስተማቂርኩሞ ክትኾኑ ተስፋ ንገብር። ኣብ ዝመፅእ ዘሎ maybe hopefully ባፅዕ ኮይና ብሓንሳብ እውን ከምዚ ኢልና ንስእላ ንኸውን። ፈንቅል እንተወሪና ኩላትና ብሰላም የፅንሓና። የቐንየልና ብምክትታልኩም። ርሑስ ኣውደ ዓመት፣ ርሑስ በዓል ልደት፣ ርሑስ ሓድሽ ዓመት እናበልኩ ሰሰናዩ ይምነየልኩም። Thank you.